ክቡራት ኣሕዋት፣ እንቋዕ ደሓን መጻኽን። ስመይ ኤደን እበሃል። ሎማዓንቲ ከዓኒ ነፍሰ ጾር ኣደ ሒዛቶም ክትከይድ ዘለዋ ኣቑሑት ንሆስፒታል ማለት እዩ ንገርና ስለ ዝበልክናኒ፣ ብኡ መሰረት ካብ ናተይ ልምዲ ማለት እዩ ምሳኻትክን ክካፈል እየ። ክትፈትወኦ ከዓ ተስፋ ይገብር። ይቐኒየለይ ኣሕዋተይ። እምበኣር ኣሕዋት፣ ክትጥርንፋ ከለኽን መጀመርያ ክልተ ሻንጣ ንኣሽቱ ማለት እዩ ከድልየክን እዩ። ሓንቲ ናይ ቆልዓ ነገር ጥራይ ተቐምጣላ፣ ሓንቲ ከዓኒ ናትክንን ናይ በዓል ቤትክንን ማለት እዩ። ንዓኽን ዘድልየክን መጀመርያ ክነግረክን እየ። ንዓኻትክን ክትወፃ ከለኽን ትኽደንኦ ቱታ ኣድልየክን እዩ፣ ፅቡቕ ቱታ ማለት እዩ። ምስኡ ከዓኒ እንተኽኢልክን እዚ ሮብ ተማልኣ፣ ሮብ ቢጃማ ማለት እዩ። እንተ ደኣ ሰምታይምስ ኣብቲ ሆስፒታል ቁሪ መዓት ኣሎ፣ ሶ ምስቲ ናይ ሆስፒታል ብላዕሊ ትገብርኦ ምስ ሓረስክን ገለ ማለት እዩ። ብቐዳማይ ከዓኒ ነጊረክን ነይረ፣ ሸበጥ ከዓ፣ ሸበጥ ከድልየክን እዩ። ከምዚ ሸበጥ ባፅዕ ዝመስል ማለት እዩ። ክትሕፀባ ከለኽን ነብስኽን ንሱ ጌርክን ትሕፀባ ማለት እዩ። ምኽንያቱ ክትፍንፍንኦ ኢኽን። እቲ ናይ ሆስፒታል ከፈንፍነካ ክንዲ መዓት እዩ። ካልእ ከዓኒ እዚ ኣንደርዌር ምስ ሓረስክን ስፔሻሊ ከምዚ እንተ ደኣ ሰርጀሪ ጌርክን ማለት እዩ። ከም ናተይ ብኦፕሬሽን እየ ሰለስቲኦም ደቀይ ወሊደዮም። ዩ ኖው፣ ከምዚ ኖርማል ብታንቲ ክትገብራ ኣይትኽእላን ኢኽን። ሕጂ ኣብኡ ኣለዎም ናቶም መንፊት መንፊት ክፅብቕ ማለት እዩ። ብዝተኻእለክን መጠን ኣብዚሕክን ክትወስዳ ፈትና። ዝተፈላለያ ነርስ ክቕይራ ከለዋ ብጃኽን ባባ እዚ ኣንደርዌር የብለይን ገለ እንዳበልክን ኣዋህልላ ኢኽን። ምኽንያቱ ቆልዓ ምስ ወፃኽን ናብ ገዛኽን ክጠቕመክን እዩ ክሳዕ ትሓውያ ማለት እዩ። ካልእ ከዓኒ እወ ሽጎማነ ማለት እዩ። ሕጂ ኣነ ሽጎማነ ናይ ሆስፒታል ናይ ሆቴል ገለ ኣይፈቱን እየ፣ ናተይ ድፈቱ። ሶ ከማይ ትኾንክን ማለት እዩ። ሽጎማነ ንዓኽንን ንበዓል ቤትክንን ነናትኩም ጠርንፋ ማለት እዩ። ካልእ ከዓ መመሸጢ ማለት እዩ። መመሸጢ ናትክን ማለት እዩ። ኮልጌት፣ ብራሽ፣ ኩሉ ነገር ዘድልየክን፣ ሜክኣፕ፣ ኩሉ ዘድልየክን ማለት እዩ። ከዓ ኣብ ሓንቲ ንእሽተይ ሻንጣ ንእሽተይ የእትዋ ኣቢልክን ዕፅዋ ኣቢልክን ከዓ እሳ ከዓ ተማልኣ ምሳኽን ማለት እዩ። ዴዶራንት ገለ መለስታት ከድልየክን እዩ ናይ ግድን ናይ ጓል ነገር ማለት እዩ። ካልእ ከዓ ምስ ሓሰብኩ ክነግረክን እየ፣ ናይ ቆልዓ ክነግረክን እየ። ንቤቢ ከዓኒ ዳይፐር ኣይድልየክንን እዩ፣ ባዕሎም ክብኹን እዮም። ሶ ክልተ ቅያር እዚ ናይ ውሽጢ ማልያ፣ ከምኡ ከማን ይቡኻ ይመስለኒ ማልያ። ቀደም ህቡና ነይሮም ኣዶነ ተቐይሮም። እዚ ሕጂ ናይ ዳኒ ወደይ ክወልድ ከለኹ ናይ እቲኦም ዓበይትን በበይኑ እዩ ክገርመክ። ብጣዕሚ ተቐይሮም ሕጂ። ግን ይቡኻ እዮም ማልያ፣ ያ ሓፂር። ቀደም ሙሉእ ህቡና ነይሮም። ኤኒወይ ሙሉእ ማልያ ክልተ ገለ ዝኸውን ስኢልክን ዳሕን ጠርንፋ። ክዳን ከዓኒ ማለት እዩ። እዚ ሙሉእ ክዳን ካልሲ ገለ ስኢልክን ክልተ ቅያር ይኣኽሎ እዩ። ምስቲ ኣብኡ ዝባኽን ገለ ማለት እዩ። ሽጎማነ መሕቆፊ ክባኽን እየን፣ ግን መውፅኢ ናታትክን ሽጎማነ ከዓ ደስ ድብለክን ማለት እዩ ናይ ቆልዓ። ከምኡ ከዓ ሓንቲ ጠርንፋ ወይ ከዓ ክልተ ዳሕን፣ you never know፣ ወይ ገለ ነጥቦ ወይ ገለ ነጥቦ፣ ዩ ኖው፣ ክልተ ቅያር ተሒዝክናሉ እንታይ ከይብለክን። ንእሽተይ መምሸጥ ገለ ባዕሎም ክብኹን እዮም ኣብኡ። ካልእ ብዙሕ ነገር ናይ ቆልዓ ኣየድልየክንን እዩ። ዩ ኖው፣ ካልእ ከዓ እባ እዚ ሞዴስ ከዓኒ፣ ሞዴስ ናይ ሆስፒታል ሞዴስ ስፔሻል ሞዴስ እዩ። ስፔሻሊ ኣብዚ ንሕና ዘለናዮ ኣብ ሳውዝ፣ ኣብ ሳውዝን ኣብ ካሊፎርኒያን ብጣዕሚ ፍልልይ ኣለዎ። ኣብዚ ዓዲ ብዙሕ ሰብ ስለ ዘየለ ኤክስትራ ትሪትመንት እዮም ዝገብሩልካ። ሶ እቲ ኣብዚ ዝሃቡና ማለት እዩ፣ ኣብ ፕሬስበርያን ኣብኡ እየ ሓሪሰ ነይረ። እቲ ናቶም ሞዴሲ ምስቲ ክስታይ ዝተጣበቐ እዩ። ብታንቲ ባሕቲ፣ ብታንቲ ትኽደኖ ከምኡታት ገለ ተሎ ኮይኑ ከዓ ስኢልክን ኣክብኦ ኢኽን ምስ ወፃኽን፣ ስፔሻሊ እዘን ብሰርጀሪ ተሓርሳ ብጣዕሚ ከቢድ እዩ ምሻል ኣለክን። ሶ ተቐበለአን ኢኽን ማለት እዩ ከምኡታት። ሞዴስ ኣብኡ ስለ ድባኽን ብዙሕ የድልየክንን እዩ ምውሳድ ማለት እዩ። ንበዓል ቤትክን ከዓ ቢጃማ ዝገብሮ ማለት እዩ ክድቅስ ከሎ። ተኽኢልክን ከዓኒ ናይ መተርኣስ ኬዝ ባዕለን ንባኻየን ግን ናትክን ትፈትዋ ተኾንክን እዚ ናይ መተርኣስ ጨርቂ ደስ ክብሎ ናቱ ምእንቲ ናቱ ዳሕኒ ትገብራሉ። ኣብቲ ናቶ መተርኣስ የእትዎ ወይ ከዓ መተርኣሱ ሒዙ ኸይድ ከቦርቱ መተርኣሱ ማለት እዩ ይባኻየን ኣብኡ። ግን ገሊኡ ሰብ ኣሎ ደስ ዘይብሎ። ሶ ሸበጥ ንዕኡ ከድልየክን እዩ ክሕፀብ ነብሱ ገለ ተደልዩ ማለት እዩ። ብፍላይ እንተ ደኣ ሰርጀሪ ጌርካ ክትቅኒ ኢኻ። ካልእ ከዓ ስናክስ ማለት እዩ። ስናክስ እዚ ፉል ድዩ ቺፕስ ድዩ ዋላ ዝኾነ ነገር ዝበልዖ ሰብኣይክን ማለት እዩ። ኣብዛ ሓቢልክን ጠርንፋሉ። ሶ ኣይስልችዎን እዩ፣ ድላዩ ይበልዕ ይሰቲ ማለት እዩ። ቁሩብ ከዓ ጌተሮይ ገለ መለ ከይደክም ምእንቲ ከዓ ኣብኡ ተእትዋሉ ማለት እዩ። ስፔሻሊ ብዙሕ ትፃዕር ገለ ተኾንካስ ከምቲ ናይ ዓድና ኣይኮነን፣ ኣብዚ ምሳኻ እዮም ኩሉ ግዜ 24 ኣወር ምሳኻ ስለ ዝኾኑ፣ እሶም ከዓ ቴክ ኬር ክግበሩ ኣለዎም ማለት እዩ። ብዝተረፈ እዚአን እየን እተን ክዝክረን ዝከኣልኩ። ካልእ ነገር ዝተረፈ ኣሎ ከዓ ክዝክር ክፍትን እየ። ግን ኣይ ቲንክ እሰን እየን መስለኒ። ካልእ ከዓ ንነፍሰ ጾር ኣደ ጡባ ክወርደላ ምእንቲ ስብቆ ክትሰቲ ኣለዋ። ዋላ ሰብ ደይብልክን ገለ ተኾይኑ ክትሓርሳ ከለኽን፣ ዋላ ንሰብኣይክን ኣቐዲምክን ከመይ ጌርካ ምስራሕ ሪኦ ብጣዕሚ ቀሊል እዩ። ቪድዮ ኣለኒ፣ እቲ ቪድዮ ኣብዚ ፖስት ክገብረልክን እየ፣ እቲ ረሰፒ ማለት እዩ። እዚ ግን ንእሽተይ ካብኡ ማለት እዩ ቁንጥር ኣቢለ ከርእየክን። መጀመርያ ናይ ክስታይ ክትሰርሓ ትኽእላ ማለት እዩ። ናይ ኣጃ፣ ናይዚ ኦትሚል ማለት እዩ። ናይ ኦትሚል ስብቆ ክትሰርሓ ትኽእላ። ኣቕጥን ኣቢልክን ትሰርሖኦ ማለት እዩ። ቁርትለይ ጠስሚ ከዓ ትገብራሉ ጥዑም ክጥዕመልክን ምእንቲ። ከየቋረፅክን ክትሰትዮ ኣለክን ሙሉእ መዓልቲ ማለት እዩ። ኣብ ቴርሙስ፣ እዚ ቴርሙስ ናይዚ ዓዲ ማለት እዩ፣ ኣብኡ ትገብርኦ። ድሓር እንዳፀናሕክን እንዳፀናሕክን ትሰትዮ፣ ጡብ ግን ቀልጢፉ ክወርደልክን እዩ፣ ክመልአልክን እዩ ከዓ ማለት እዩ። ክንደይ ሰብ ኣሎ ጡብ ብዙሕ ፀባ ዘይብሉ፣ ሶ ብጣዕሚ እዩ ዝሕግዞ ማለት እዩ። ከሕፅረልክን ክትሰርሖኦ ከለኽን ሓደ ሰለስተ ኩባያ ዝኸውን ፀባ ወይ ከዓኒ እዚ ናይ ኣልመንድ ፀባ ማለት እዩ። ክንደይ ሰብ ኣሎ ፀባ ደይፈቱ፣ ሶ ናይ ኣልመንድ ናይ ኣታኽልቲ ፀባ ንሱ ትገብራ ማለት እዩ። ድሓር ቁርትለይ ሽኮር፣ ንእሽተይ ጠስሚ ኣንጥብ ኣቢልክን ድሓር ከምዚ ሽሮ ትሸርወኦ ማለት እዩ። ኣቕጥን ኣቢልክን ድሓር ጦቕ ክሳዕ ዝብል ኣፀቢቑ ይበስል ማለት እዩ። በቃ ሽዕኡ ኩባያ እንዳገበርክን ትሰትዮ ከምዛ ዝበልኩኽን ማለት እዩ። ዝኾነ መሓዛኽን ገለ ክትመፀክን ከላ ስርሕለይ ክትብልዓ ትኽእላ ኢኽን፣ ወላ ሓንቲ ፀገም የለን። ካልኣይ መገዲ ከዓኒ ቡላ፣ እዚ ናይ ዓዲ ኣምሓራ ማለት እዩ፣ ትረኽባ ተኾንክን ከምኡ ፅቡቕ እዩ። ተዘይኮይኑ ከዓ እዚ ጥሕኒ ማለት እዩ። ብጥሕኒ ጌርክን ከዓ ትሰርሖ ትኽእላ ኢኽን፣ ንዕኡ ከዓ ከምኡ ልክዕ። ወይ ከዓኒ ስብቆ ከዓ ከምዚ ናይ ኣዴታትና ድገብርኦ ከዓ ካብ ዝተፈላለየ ዓይነት ሓርጭ እንዳገበራ ምሽ ይገብሮ እየን። ከምኡ ከዓ ተረኺብክን ከዓ ፅቡቕ። ከምኡ ፀባ ግብር ኣቢልክን ንእሽተይ ሽኮር፣ ጠስሚ ግብር ኣቢልክን ከዓ ንዕኡ ከዓኒ ኣቕጥን ኣቢልክን ኳዕ ክሳዕ ዝብል ምሽ ተብስልኦ። ድሓር ከምኡ እንዳሰተኽን እንዳሰተኽን የሕውየክን እዩ ከማን፣ ፅቡቕ እዩ ንዓኻትክን ማለት እዩ። ነቲ ጥሕኒ ወይ ከዓ ነቲ ቡላ ክትሸርብኦ ከለኽን ቀቁሩብ እንዳገበርክን እንዳግበርኦ እዩ፣ ዕንኩር ስለ ዝኾነ ቀስ ኣቢልክን ልክዕ ከም ሽሮ ማለት እዩ። ክትሰትዮ ከለኽን ከዓ ብዝተኻእለክን መጠን ብውዑይ ክትሰትዮ ኣለክን፣ ምክንያቱ ንሱ እዩ ነቲ ፀባ ከዓ ድመልኦ ማለት እዩ። ሶ ብውዑይ ከሎ ኢኽን ትሰትዮ፣ ዳትስ ዋይ ኢኽን ኣብ ቴርሙስ ተቕምጠኦ ማለት እዩ፣ ከይዝሕል ምእንቲ። ምስ ዝሓለ ከምዚ ይሓፍስ ገለ እዩ። ብውዒታ ኣቕጥን ኣቢልክን ስቲ ስቲ ተብልኣ። ንመዓልቲ ስኢልክን ሙሉእ መዓልቲ ክትሰትያ ዋዕላ። ናይ ምሩጋድ ገለ ኣይትሰከፋ፣ ሕጂ ስለ ሓራሰት ዝኾንክን ዳሕራይ ተርክባሉ ኩሉ ማለት እዩ። ክትኮና ተስፋ እንዳገበርኩ ኣብ ዝመፅእ ግዜ ክሳዕ ዝርእየክን ደሓን ቀንያ። የቐንየለይ ኣሕዋተይ። ሳብስክራይብ ከዓ ምግባር ኣይትረስዓ ኢኽን። ሳብስክራይብ ክትገብራ ከለኽን እቲኣ ቤል ቃጭል ኣላ፣ እሳ ከዓ ጠወቓ እሞ ሓድሽ ቪድዮ ከውፅእ ከለኹ ኩሉ ሻዕ ትረኽብኦ ምእንቲ። ብዝተረፈ እዚኣ ቪድዮ ናይ ናህና ማለት እዩ፣ ናይ ደቂ ኣንስትዮ እያ ነይራ ማለት እዩ። ሓደ ሓደ ኣሕዋትና ከዓ ኖ ንሕና ከዓ ክንሪኦ ኣለና፣ ምክንያቱ ንሕና ከዓ ኣንስትና ክንቀራረብ ምእንቲ ገለ ትብሉ ስለ ዘለኹም፣ ኢትስ ኦኬ፣ ደሓን እዩ፣ ከም ድላይኩም ማለት እዩ። ብዝተረፈ የቐንየለይ ኣሕዋተይ፣ ክርእየክን እየ ብዝመፅእ ግዜ። ባይ።